ሰላም፣ ኣብ ናሎም መደብና። ደቅታ ሳይኮፓ ብደሓን መዓልቲ መንግስቲ ሽወደን ወሲድዎም እዩ ደሓን እቶ። ብናይ ኣዶናይ ብዙሕ ነቐፌታ ዝመፁ ኣብ ዝሓለፈ ሰሙን ሰይፉ ትማሊ ምሸት መልሲ ሂብሉ ኣሎ። እቲ ዝሃቦ መልሲ ብናይ ኣዶናይ ብዙሓት ሕማቕ ዝተሰምዖም ሰባት ኣለዉ። እዚኦምን እዚኦምን ክንርኢ ኢና። ከማንዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኽድ። ሰናይ። ኣምላኽ ኣቦይ፣ በደላተይ ኣይትጸብጽበለይ፣ ኩሉ ምሕረት ድማ ክትገብረለይ ይልምነካ ኣቦይ መዓረይ። ንስኻ ኢኻ ናብዛ ምድሪ እዚኣ ኣምጺኻኒ። ሳላኻ እየ ትንፋስ ሰኺዐ ዝጓዓዝ ዘለኹ። ኩሉ ሽግርን መከራን ጭንቀትን ዘጋጥመኒ ዘሎ ካባኻ ምርሓቐይ ኣምላኽ ኣቦይ። ብዓይኒ ምሕረትካ ጠምተኒ። ዓይነ ልቦናይ ድማ ክፈተለይ ኣምላኽ ኣቦይ። ንስኻ ለዋህ ኣምላኽ እንዲኻ። ኣነ ካባኻ ካብ ዝርሕቕ ነዊሕ ኣቑጺረ ኣምላኸይ። ካባኻ ምርሓቕ ዘምጽኦ ሳዕቤን ጭንቀት፣ ሓሳብ፣ ጓሂ፣ ሽግርን መከራን እዩ። ጎይታይ፣ ንስኻ ዓይኒ ልቦናይ ከፊትካ፣ ነቲ ዝደልዮን ዝምነዮን ክትበኒ ይልምነካ ኣለኹ። ንስኻ ኢኻ ፈጣሪ ኩላ ዓለም። ስፋ፣ ዓባ ወጺኻ ኣዘራርበና። ደሓን ዲኹም? ስፋ፣ ምሳኻ ዶ ደሓን ኣሎ እዩ ስፋ? ሰብ ሙሉእ ኣብ ዓራት ደርቢኻልናስ ደሓን ዲኹም ከኣ ትብል ኣለኻ ስፋይ? እዋ፣ ሓቂ ዲኻ ተዛርበና ዶ ኢኻ ስፋይ? ሰላም በሎ ዝተላለዮ። ምንኣስ ሓዊ ነቲ ኣብ ዓራት ደርቢኻዮ ዘለኻ። ዘይተረፈ ዝሓወይ። ተሪፍዎ ይታ። ኣይተረፈን። ሓንቲ እግሩ እያ ተሃሪማ ደልታ። ሓንቲ እግሩ ኣላትካ፣ ክልተ ኢዱ ኣለካ፣ ናውቲ ገጹ ብምሉእ ኣሎ። ደሓን እዩ ዘሎ። ስፋይ ሓወይ፣ ሓቂ ክንዛረብ እብለካ ኣለኹ። እዚ ቆልዓ ጽቡቕ የለን። ንብዓቱ ከንቅጸሉ እየ መጽየ ዘለኹ። ክድብሶ ኢለ እየ መጽየካ ዘለኹ። ኣታ እንታይ ኢኹም ትገብሩ ዘለኹም? ንግሆ ንግሆ ሰልዲ? ዋ። ሰልዲ እኮ ኣይኮንና ንብል ዘለና፣ ሕጂ ክዳን ኢና ንብለካ ዘለና ስፋይ። ኣንታ ሓወይ፣ እንታ ደቀ ሃሪመ ወላ ንዓኹም እየ ሃሪመኩም ኣነ። ስፋይ፣ ስድራ ምልእቲ እምበር ሃሪምካ ስፋይ ኣይተረዳእካ እንዲ ስፋይ። ብምሉእ ስድራ እዩ ተሃሪሙ ዘሎ ስፋይ። እዋ፣ ንሕና ንዕኡ ክንኣሊ ሳልሳይ ወርሕና ሒዝና ኣለና። እሱ ክለኣኾ ዝግብኦ፣ እዚ ለኣኾ ኣሎ። እሱ ክሰርሖ ዝግብኦ፣ ኣነ ሰርሖ ኣለኹ ስፋይ። ስድራ ምልእቲ ኢኻ ሰንኪልካ ስፋይ። ስድራ ምልእቲ። መትኒ ኢኻ ተንኪኻ፣ መትኒ። መትኒ ኢኻ ተንኪኻ ዘለኻ። ዋ፣ ዋ፣ ስፋይ፣ ሓቂ ክንዛረብ ፍጥነት ከማን ነይርካ እዩ። ፍጥነት ነይርካ። ኣይነበረንን። ኣይነበረካን? ኣይነበረንን። ምኽዳን ግዝኣሉ ተደይ ነቢርካ። ሕራይ። ዕኔታ፣ ናይ ክዳን ዝተወዲእልካ ኣሎ። ናይ ካልእ ደኣ ሕሰብ። ደሓን፣ ናይ ክዳን ዝተወዲእልካ ኣሎ። ተስፋይ ሓወይ፣ ብጣዕሚ ቆልዓ ተሓጒሱ፣ ተደቢሱ፣ ተኻሒሱ፣ ሕጉስ ኢሉ ትርኢ ኣለኻ። ከምዚ ነበረን ንብዓቱ ነቒጹ ተሓጒሱ እዩ ዘሎ። ሕራይ፣ ተሓጒስካ ዶ? በል ኣመስግኖ። ምህራም፣ ምህራሙሲ። እወ። ምህራም፣ ምህራሙ። እወ። ናይ ተስፋይ ጎማ ትርከበካ። ክትረኽበካ እያ። ትደጋግመካ። ተስፋይ፣ እስኻ ሰብ ክትሃርም ኣለካ። ከማኻ ጥዑም ሃራማይ፣ ከማኻ ጥዑም ገጫዊ ርእየ ኣይፈልጥን እየ። ሓቀይ ዶ? ተሓጒስካ ዶ? ክንደይ እኮ። ተደቢስካ? ክንደይ እኮ። ተስፋይ ሓወይ፣ እሞ ክስታ ክንገብር ስፋይ። ክኸይድ ዝቆልዓሲ፣ ክኸይድ ዓዱ መሳፈሪ ሃቦ እሞ ናይ ኣውቶቡስ ሃቦ ሓደ 400 እሞ። ሕጂ ኸኣ? ስፋይ፣ ፍጥነት እኮ ነይርካ እዩ፣ ሓቂ ክንዛረብ። ኣይነበረንን። ንዓሽ ወዲ ኣንስ፣ እንታይ ደኺ? ስፋይ! ፍጥነት ነይርዎ። ፍጥነት ነይርዎ። ብናይ ኣዶናይ ብዙሕ ነቐፌታ ዝመፁ ኣብ ዝሓለፈ ሰሙን ሰይፉ ትማሊ ምሸት መልሲ ሂብሉ ኣሎ። እቲ ዝሃቦ መልሲ ብናይ ኣዶናይ ብዙሓት ሕማቕ ዝተሰምዖም ሰባት ኣለዉ። ኣነ ወገናዊ ወይ ዓሌታዊ ኣይኮንኩን። ገዛይ ማለት ንእሽቶ ኢትዮጵያ እያ። ኩሉ እዩ ኣብዚ ዝቐርብ። ቅድሚ ሕጂ እውን ተወለድቲ ትግራይ ከም በዓል ኣብርሃም ገብረመድህን፣ ኤፍሬም ኣማረ፣ ሰለማዊት ዮሃንስ፣ ካልኦት ደረፍትን ኣምፂኤ ነይረ እየ። ጥራይ እቲ ዝመፅእ ሰብ ፅቡቕ ዝሰርሕ ክኸውን ክኽእል ኣለዎ። ስለዚ ብዓይንኹም ዝረኣኹሞ ጌጋ እዩ። ነቲሃ ጓል ዩቲ ማለት እዩ ዘቕረብኩዋ ከዓ ብደረጃ ኣፍሪቃ ትወዳደር ስለ ዘላ እያ ክብል እንከሎ፣ ካልእ እቲ መደብ ናይ ሰይፉ ብምልኡ ሰሚዑ እየ። ንኣዶናይ እውን ዕድመ ኣቕሪቡሉ ከም ዘሎ ብሕጂ ክመፅእ ከም ዝኽእል ኣዶናይ እዩ ዝሕብር ዘሎ ማለት እዩ። ኦሮማይ እኳ ምክንያቱ እቲ ውድድር ፅባሕ ረቡዕ እዩ ዝውዳእ፣ ክሳብ ፅባሕ ረቡዕ እዩ፣ ክልተ መዓልቲ እየን ተሪፈን ዘለዋ። መኣስ ኣዶናይ ክቕርብ፣ ኣዶናይ ዘይምኻድ ይሕሾ፣ እንታይ ክገብረሉ ሕጂ ለውጢ ዘምፃሉ የለን ኣብቲ ውድድር ማለት እዩ። ክሳብ ሕጂ እቲ ውድድር ናይ ምንታይ እዩ ዘይበርሃልኩም ዘሎ ሰባት ከዓ ኣብ ቲክቶክ ናይ ኢትዮጵያ ናይዚ ዓመትስ መን ብሉፅ ቲክቶከር ኮነ መን መኪና ተሸለመ ስለ ዘሎ እዩ ማለት እዩ። ካልእ ኣብዛ ቪድዮ እዚኣ ሰይፉ እንታይ እዩ ዝብል ዘሎ ነዚ ምስኡ ዘሎ ወዲ፣ በቃ ኣብ ቲክቶክ ሲ ነቶም ፅቡቕ ዘፍርዩ ሰባት እንተ ደኣ ሸሊምካዮም ሽዑ ፅቡቕ ሕብረተሰብ ንፉዕ ሕብረተሰብ ይፈሪ። ንዘይጠቕሙ ሰባት ቁም ነገር ዘይብሎም እንተሸሊምካ ግን ቁም ነገር ዘይብሎም እዮም ዝፈርዩ ገለ ኢሉስ በቃ ብቐጥታስ ንኣዶናይ ቁም ነገር ከም ዘይብሉ ገለ እዩ ዝገልጾ ዘሎ። እቶም ኣምሓርኛ ትሰምዑ ከይድኩም ክትርእይዋ ትኽእሉ ኢኹም። ሕፅር ዝበለ ካብታ ኢንተርቪው ከም ዝተረዳእኽዋ ሰይፉሲ በቃ ኣድናቒ ናይ ኣዶናይ ከም ዘይኮነ ከም ዘየድንቆ ዝዓይነቱ ብተዘዋዋሪ እዩ መልእኽቲ ኣሕሊፉ። ምናልባት እቶም ዝሰማዕኹማ እታ ኢንተርቪው ብጌጋ ተረዲኤ ኣነ እንተለኹ ከዓ ደሓን ኣርሙኒ ንተኣራርም ማለት እዩ። ኣብ መጨረሻ ከሕልፎ ዝደሊ መልእኽቲ ኣዶናይ ምጉስጓስና ዘይተርፈና ተዓዊቱ ክሪኦ ደስ ይብለኒ። ባሕቲ እዩ ከዓ ብሩኽ ባሕቲ ይግበረልና። ላይክ ፎሎ ምባል ከዓ ኣይትረስዑ ኢኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመፁን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብና ሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ብሓንጎልኩም ሓዝዋ። ቀዳመይቲ ሕጊ ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንጎ ተሲኡ እንታይ ገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምፁ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና፣ ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ፣ ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኤርትራ ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም፣ ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ፣ ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት ንምንታይ መሬት ተፈጢሩ? ምሽ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸዓ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብቲ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንና። ስለዚ ኖ ማተር ዋት ሃገር ሃገር እያ። ሹያፋ ካተለካ ጀዊዕና ኣባርዐልና። እንታይ ኢልኪ? ጠምየ ኮይነስ መእከሊ ገንዘብ ተለካ ሓግዘኒ። ኣታ ንሕማም፣ እዚኤን ደኣ ሓደ ሓስኻ ከብዲ ከማን ዘይቀትላ፣ እንተኾንካ ደኣ ንጅሕሪ ኣይኮንካን። ኣቲ ቆልዓ፣ ኪዲ እስከ ኣይትረብሺ፣ ትኺዲ፣ ትኺዲ። ወይስ በል፣ ኪዲ መርድኤን ጀልፋፍ። ደኣ ኮፎል ከማን ደየ እግዛኣና። ነዚኣ ደኣ ስራሕ ክስርሓ ክእል እንዴ? ናይ ኣንሳ። ሃይ ሕማም፣ ተጣዒስካ? ሓንሳብ ክንዘራረብ ደልየ ኣለኹ፣ እተዊ። ዋ፣ ያፋታ እሞ ትርእየና ዲኻ? ጸገም የለን፣ እተዊ ጥራይ። ኦይ፣ ሳይ እሞ ደኣ። ፈተና እባ። ጽቡቕ። መን ኢኽልክኒ እሞ ሽምኪ? ሻስ። ካብዛ ቪድዮ እንታይ ንመሃር? ምናልባት ኣጋፍፋ ዓሳ ትብሉ ትኾኑ። እወ፣ ኣጋፍፋ ዓሳ ንመሃር ኣለና። እንተኾነ ግን ኣጋፍፋ ሰብ እውን ከምኡ እዩ። ናይ ነጻ ድራር ዝበሃል ነገር የለን። ዝኾነ ነገር ዘይትኸፍለሉ እንተ ደኣ ኾንካ፣ ንመጻኢ ትኸፍለሉ ዋጋ ከም ዘለካ ክትፈልጥ ኣለካ። ስለዚ ዝኾነ ናይ ነጻ ኦፈር ክትርኢ እንከለኻ፣ ኩሉ ግዜ ብድሕሪኡ ዝኾነ ዝተጎልበበ ነገር ኣሎ ማለት እዩ። ስለዚ ጥንቃቐ የድልየካ። እዚ ክበሃል ከሎ እንታይ ማለት እዩ? ኩሉ ግዜ ኖእ ትብል ማለት ኣይኮነን። እንታይ ደኣ ብዝተኻእለ መጠን ነቲ ኦፈር ዝግበረልካ ዘሎ ወይ ከም ህያብ ዝወሃበካ ዘሎ ክትከፍለሉ ምፍታን ወይ ድማ ክትከፍለሉ ምዃንካ ምርዳእ፣ ኢንተንሽን ናይቲ ሰብ፣ ድሌታት ናይቲ ሰብ ምግማት የድልየካ ማለት እዩ። እዚ ኸኣ ኣብቲ መጻኢ ጉዕዞኻ ንዓኻ ካብ ግዙእ ናይ ዝተፈላለየ ነገራት ክትከውን ወይ ከዓ ካብ ምእዋድ ነጻ ይገብረካ ማለት እዩ። ምኽንያቱ ደቂ ሰባት ኩሉ ግዜ ንዝኾነ ነገር ብዘይ ዝኾነ ነገር ኣይገብርዎን እዮም። ስለዚ ከምዛ ኣብዛ ቪድዮ ዝሪኣ ዘለና ነጻ እንቃቑሖ ረኺበ ኢሉ እቲ ዓሳ ዝተታሕዘ፣ ዝኾነ ሰብ ከዓ ናይ ነጻ ነገር፣ ናይ ነጻ ድራር፣ ናይ ነጻ ምሳሕ ዝበሃል ከም ዘየለ ክፈልጥ ክኽእል ኣለዎ። እዚ ድማ ህይወትካ ከድሕነካ እዩ። ንጠንቀቕ። እንተ እቲ ምንባር ክነብር ስለ ዘለኒ እየ ዝነብር ዘለኹ እምበር ጥዒምኒ ኣይኮንኩን ዝነብር ዘለኹ። መን ኣልዩ ኣብ ስደት ጥዒምዎ ዝነብር ዘሎ? ካብቶም ንፈትዎም ነፍቅሮም ወለድና፣ መተዓብይትና፣ ደቂ ከባቢና፣ ካብቲ ጥዑም ኣየር ናይ ዓድና ተፈልዩ ጥዒምዎ ዝነብር ኣብ ስደት ሰብ የለን። ብደገ ይርዩ ጥዒምዎ ጽቡቕ ኣሎ ዝብል በሃም ኣይሰኣንን እዩ። እምበር ክነብር ስለ ዘለኒ እየ ዝነብር ዘለኹ። ጥዒምኒ ኣይኮንኩን ዝነብር ዘለኹ። ኣብ ነፍሲ ወከፍ ሰብ ካብ ወለዱ ተፈላልዩ ውሽጡ ከፊትካ ምስ ትሪኦ ብናፍቖት ተሓሚሱ፣ ጭንቀትን ሓሳብን በርቲዕዎ እዩ ዝነብር ዘሎ እምበር፣ ጥዒምዎ ዝነብር ኣብ ስደት ፍጹም የለን። ጠብላቕ። ኦ፣ ይታሾ፣ ኣለኻ ዲኻ? እንታይ ክትገብር ጸኒሕካ? ሳዕ ወደይ፣ ፑሻፕ ሓነግነግ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ለ፣ በጥ ኢለ ከም ተመን ደኣ ማእሰ ዲኻ ክበጽሕ? ኣብ ዝበጻሕካ ብጻሕ፣ እንታይ ዘውኻ ኣለካ? እሾኽ፣ ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምኒ ምሽ ሎሚ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ነይሩ? ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ፣ እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ? ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ እየ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢ ድየ ኣነ? ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ትሪፈ ድየ ዝመዝነካ ኣለኹ? ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንክውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና። ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር፣ ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ኣይረኣኹኻን። ልበይ። ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ተሃሴ። ወገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምናዊ ናበል ዝወሰድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃሲ ዓይኒ ላዕሊ ታሕቲ ኮይነ ስኻ ገዲፍክኒ ክትከዲ ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ካብ ዓይንኻ ርኢኻ ምኸድካ። ያ ዘይከይ ከማን ነይረ። ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥኒ እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ደኣ። ንስኻ ሃሪምክ እምበር ኣብ ዝባነይ ሰቒልክያ። ኣብ ቦታ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ ነበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታ ኣማዛቢልክያ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት ዳ እንታይ ከምፀልኒ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋር ከማን ዜና ነዚኣ ምርዳእ ሲና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለወን ድብለን በራሕ። ወ መዓት ገበታ ፈጸጋ እዮም ዝብልወን። ገርመክ። ዝራእቲ ናተይ። ክትፍጠር ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ዋላ ዘስ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ንሽተይ። ተሰዓመኒ። ክሳብ ኣግበሪ። እንታይ ማዕረይ? ኣብቲ ናትከ ዘላ ቲክቶክ ባ እለዮ ትስእሊ ኩሉ። ስደደለይ ትኽኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። ብሻላ ክጅምር። ናይ ወዲ ሰብ ስምዒት ህዋሳት እንደ እዮም እንታይ እንታይ እዮም? ኣ? ናይ ወዲ ሰብ ስምዒት ህዋሳት እንታይ እንታይ እዮም? መን መን እዮም? ናይ ስምዒት ናይ ወዲ ሰብ? ህዋሳት፣ ስምዒት ህዋሳት። ስምዒት ህዋሳት፣ ስምዒት ናይ ወዲ ሰብ ስምዒት፣ ስምዒት ጸገማት ማለት ድዩ? ኖ፣ ኖ፣ ስምዒት ህዋሳት። ስምዒት ዳ፣ ያ፣ ከም በዓል ባእሲ፣ ከም በዓል ሴክስ። ሸይዳ ክመጽእ። ከመይ እዩ? ኡፍ፣ ኣይ፣ ኣታ ሸላ ኣነስ ናበይ ክጠፍእ? ስምዒት እኮ እዩ ዝብለካ ዘሎ፣ ስምዒትካ ትቋረጽ። ሕዘኒ እባ። ስምዒት። እሞ ብስምዒት ኣሎ ባእሲ፣ ብስምዒት ኣሎ ሴክስ። ኣንታ ሻላ፣ ሴክስ ጥራይ ዲኻ ትፈቱ? ከላ፣ እታ በል ንጋዕ ዲካ መስሓቕ ሰባት ገርካምና ሕጂ። ከላ ዝወዱ ንሕቱ ይጠዓየል ባ። እንታይ እዩ እዚ? ስምዒት ህዋሳት ዝበሃሉ ሻላ፣ ኣቴ ክነግረካ። ስምዒት ኣድጊ፣ ስምዒት በቕሊ፣ ስምዒት ኣንጭዋ፣ ስምዒት ፈረስ፣ በቃ እዚኦም እዮም ኣርባዕተ። እንታይ ኾ፣ ከምኡ እንድዩ። ኣለዉ ነው። ኣይኾነ። ኣይኾነ፣ ታስቆለ፣ ስኻለ ካብለ ይሕሽ። ክነግረካ ሻል ሓዊ። ስምዒት ህዋሳት ዝበሃሉ ኣፍንጫ፣ መልሓስ፣ ክትጥዕሞም በቃ ፊል ትገብሮም ነገራት። ኣታ ታይ ይብል ኣሎ እዚ? ኣታ ስምዒት ህዋሳት ይበሃል እዚ። ታይ ማ ትፈልጥ ስምዒት ህዋሳት ማታይ? ከላ ንስኻ ንባዕልኻ ትምህርቲ የብልካን፣ እዚ ደኣ ኣካልካ እንዲ ንብስኻ። ንባዕሉ ሓንቲ ትምህርቲ የብሉን። ስምዒት እኮ ኣካልካ። ሕጂ ብስምዒት ኮንካ ትጻረፍ፣ ብስምዒት ኮንካ ትባል። ኣታ ሸላ ዓርኪ ሕዘን ዶ ኣፍንጫ ገለ ይብለካ፣ ስምዒት ኣፍንጫይ እንታይ ይብላ ኣሎ እዚ? ኣፍንጫ ዶ ዓንጓር እንተኸፊት ትብለሉ። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ እዩ። ብጣዕሚ ኩሉ ግደፍዮ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ፣ እሱ ማንም ዝፈልጦ እዩ። ብዘይብኡ ኣነ እንተ ኮይነ መሲልኪ ናብ ቴራፒስት ደየድልየኒ። ቢኮዝ ኣብዛ ዓድና፣ ኣብዛ ኤርትራ ኣነ ዝኾነ ገዛ ኣትየስ፣ ሓንቲ ኣደ ኤርትራዊት ኣደስ፣ ውይ ወደይ፣ ወይስ ተኾፈል፣ እቲ ፍቕሪ ትልግሶ። ሓወይ ንዓ፣ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሳይ ጌርካ ኣላ፣ ከምዚኣ። ባዕሎም እቲ ህዝቢ ባዕሉ ቴራፒ ድበካ። ዳትስ ዋይ ገንዘብካ ከፊልካ ቴራፒ ደልካ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ እሞ ከድልየና እዩ? ባዕልና ተጠምየ ገዛ ክመጽእ ድሓን ዝበልዕ ኮይነ፣ እንተኾይነ ጭነቓን ብዛዕባ ጥሜት እንዳሰኻ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ፣ ገለ ድየ ገለ ክሓት። ኣብኡ ኣይበጽሕን እየ ዘለኹ። ትሕብሕብኒ ኢኺ። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ ዘይምልከተካ? ወዲ መን፣ ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኬድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስለ ዶም ደቂ ዓዲ፣ ደቂ ዓድኻ ኣለዉ ድዮም? መልከን ኣትላንታ ሲ ኣብ ደገ እየ ዘለኹ። ኣትላንታ ከይድኩም ስርከብዎ ንመሓሪ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውጹ በሎም። መሓሪ ኣይኮነን ሰብ ክትረክብ ክነግረካ፣ እስኻ ኣብዛ ቲክቶክ ፈኪርካ። ኣንታ ንዓ ክነግረካ፣ ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ዝበለ ቃል። እንታይ? ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ኣቦታት። ወዲ እዛ ሚኒዋለ፣ ሚኒዋለ ክሰርሕ መጺኻ ትኸውን። ኣንታ ናተይ እቲ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕሙጥ ወል ዕሙጥ። ኣንጭዋ። ንዓይ ይፈልጠኒ። ሙትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ድርባይ። ኣኽላ፣ ኣኽላ። ወዲ ሚሊሻ ስርናይ። እምበኣርከስ ናይ ሎሚ ተወዳዳሪና ኪንግ ፋጨ እዩ። ዎ፣ ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ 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 ክትመውት ኢኻ ፋጨ፣ ግደፍ። የቐኔለይ፣ የቐኔለይ ጀምዓ፣ ሞራልኩም ጥራሕ ኣክሊ። ቴንክ ዩ፣ ቴንክ ዩ፣ ቴንክ ዩ። ኣትሕዙለይ ወላ ኣትሕዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክትን፣ እቲ ሕጊ ትፈልጥዎ ኢኹም፣ ዘረባ የለ። እወ፣ እወ፣ በጃኻ ኢለካ ስኻ ኢኻ ዘረባ ተብዝሕ ዘለኻ። ኣሰልቺኹምና እኮ። ብኦቨር ታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ገይሩ ክድረዝ ኣለዎ። ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩላ በሎ በጃኻ ኢለካ። ንዓስከ ስኻ በጃኻ ኢለካ፣ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራኻ፣ ሓደራኻ በጃኻ ኢለካ። ኣብታ ፍረ ነፍሰይ እንዲኻ ዳተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራኻ ፋጭ ዓርኪ ሎሚ ከይተሽክለና በጃኻ ኢለካ። እወ፣ ትረ ጀምር። ከልዮ ጥራሕ ሎማዓንቲ ሕምብርቲ ክጉልቡጥ። እሞ ተጠወባ ናብቲ ሓደ እኮ እዩ ዘሎ። እወ፣ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን፣ ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ፣ ሸይፎ። ኣጻሪሉ እዚ ፕሮፌሽናል ኣይኮነን። ተሸርሽር። ሸይፎ፣ ነጊረካ እንዴ። ነጊረካ እንዴ፣ ከልየኒ ጥራሕ። ከልዮ፣ ከልዮ። ሄ፣ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ፣ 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 ዝዓርኪ፣ ቅረብ፣ ቅረብ፣ ቅረብ። የለን፣ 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ። እዩ ዝዓርኪ፣ ኣይፈገድካ እንዲኻ፣ ኣይፈገደን፣ ኣይፈገደን፣ ኣይፈገደን። እስከ፣ እስከ፣ ኣታ ኣይተሰልችወኒ፣ ኣታ በለኒ። ኣታ የለን፣ ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው! ፋጨ ሞይቱ፣ ፋጨ ሸይኑ ሞይቱ። መስለኒ፣ ሸይኑ። መብራት ወልዑለይ፣ መብራት። ታባ፣ ዘይትድቅስ እንታይ ድበሎ ፉፉፍ እዩ እዚ? ከምዚ ባህሪ ኸ ኣለክ ድዩ ከምዚ ባህሪ? ኣታ ሰብ፣ ምስራሕ ከሊእኻና። ደቅሲ። ሰብ ኢሎም ድዩ ሃቡን እንዳ? ከመይ ደኣ ሽፎን ኣውፂኣ እንተ ኣዋና? ከመይ ከመይ እዩ ዝኾን ዶ? ተቕባሽ። ተቕቡ። ተቕቡ። ተቕቤ። ተቕቡ። ወዳይተ። ታርኒ ከለኺ። እ? ታርኒ ከለኺ። እዚ ጓንቲ መውፅዮ፣ ብንቡር ንዕ ደቅሲ። እንታይ ኢኻ ትብል? በዚ ንቡር ደቅሲ። እዚ ጓንትኺ ናውትኺ መውፅዮ ብሽዑ ብኽስታይ ደቅሲ። ኣታ፣ ድሕሪ ንኽለኺ ክትብል ተሲእኻኒ? ጀነሬተር እኮ ኢኺ ተቐይርኪ ጸኒሕኪ፣ ባዕልኻ ትፈልጥ። ኣታ፣ ንዕ ኣታ ብንቡር ከመይ ደቅሲ። ጥዑም ደቂሰ ጸኒሐ። እንታ ዋንካ ኣፍሮ ኾንኪ፣ እንታ ዋንኪ ብየን ብየን ለይቲ። ኣታ ስቕ በል በጃኻ ኢለካ። ሓሊመ ድየ ደለኹ? ሓርኔካ ክትብል ክተተስአና ካብ ጥዑም ድቃሰይ። ሓርኒ ክጸንሕ ተቐባሽ። ማለት ብግቡእ ክድቅስ ኢለ ኣነ። ውይ፣ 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 ወረ። ወይ ተረኸብካ፣ ተረኸብካ። መጎስ፣ መጎስ፣ ንዓይስ፣ ንዓይስ ሰብ ክትከውን፣ ጎንኻ ክማሞቕ ኢልካስ ገጸይ ክነድድ ንዓይ፣ ንዓይ መጎስ፣ መጎስ ከምዚ፣ ኣነ ኢደይ ከምዚ እዩ። ወይ ተረኸብካ፣ ተረኸብካ፣ ተረኸብካ። በቃ እንደ ይፈልጥኒ፣ እታ ሰበይቲ ናውቲ ከምዚ ናይ ታይሰን ንብረት ኣለዋ። በቃ ድገደፈትለይ የብሉ። ኣይነ ሰበይቲ እታ? ተሰጥኹማ፣ እታ ደምጻኹማ፣ ብርኽቲ ሰበይቲ ኢልኩም ደምጻኹማ። እታ ሰበይትኻ? እወ። ኣብ ሓደ ለይቲ፣ ኣብ ሓደ ለይቲ ከምዚ። ሓወይ። ሓወይ፣ ወዲቕካ ትኾኑ ምስ እዚ ናይ ኢድ ኣይኮነን፣ ኣንታ ብር ሓወይ፣ ናይ መሬት እዩ። ኣታ ኣይወደቅኩን፣ ወዲቓትኒ እያ ንዓይ፣ ኣይወደቅኩን ኣነ። እሳስ ወዲቓትኒ ንዓይ ይብለካ ኣለኹ። ኣንታ ብር ሓወይ። ደሓን፣ ነቲ ዘራኽበና ጥራይ እሞ ኣምፀለይ። ሽጉጥ ኢሉ ሽጉጥ ደለዋ ሰበይቲ ንዓይ ክሰደለይ። ኣንታ ብር ሓወይ፣ ርጋእ እሞ፣ ርጋእ፣ ርጋእ እስከ በል። ዋ። ቸት፣ ብር ሓወይ፣ ምስ መንደቕ ገለ ከይከውን። ኣንታ፣ ጌርካ ኣላ ዲኻ ኣንታ ብር ኣንታ ሓወይ? መንደቕ ኣነ ባዕላ መንደቕ፣ መንደቕ እያ ክነግረካ። ሓቃ እንድያ ዳ ክሳብ ሕጂ ዳ ሓዳር ከይገበረት ክትጸንሕ ዳ። ሓቃ እንድያ፣ ሓቃ እንድያ። ኣየ፣ ሓዳር ኣይገበር፣ ሓያም ኮነት እንድያ። ብኣይ ፈቲና፣ ብኣይ ፈቲና፣ ለይቲ ሓርኔኽኪ ኢለ እንተተሳእኹዋ ከምዚ ዓይነት ደብዳብ ተራእዩ ይፈልጥን እዩ፣ ተራእዩ ይፈልጥን እዩ ደብዳብ። ሓቃ። እታ ግደፎ ጥራይ፣ እዚ ደሓን፣ እዚ ሰብኣዊ መሰል ተዳዝዋ ኣብለካ ኣለኹ። 70 ዓመት በረዶ። ኣታ ኣራኽበኒ ምስቲ ብርሃዊ፣ ርጋእ፣ ኣራኽብ። ርጋእ እሞ ክራኽበካ እየ፣ ክራኽበካ እየ፣ ርግእ እንተ በል። ስማዕ፣ ኣታ መንካዕ፣ ንዓይ ኣብ ሽግር ከተእትወኒ፣ ንዓይ ኣብ ሽግር። ግበአኒ ብርሃዊ፣ እ? ግበአኒ። ውሽጠይ፣ ውሽጠይ ይነግረኒ ኣሎ፣ ብርኽቲ ሰበይቲ ኢልካኒ። እ? ኢለካ፣ ኢለካ፣ ኣጋጊኒ ውሽጠይ። ኣብ ውሽጠይ ኣጋጊኒ ብርሃዊ። ዘይውዳእ ነበርኩ፣ እታ ዕድመይስ ዘይውዳእ። ኣብ ከምዚ ንዓይ ከተእትውኒ፣ ኣብ ከምዚ ከተእትውኒ። ሓወይ፣ ደሓን ሓዳር እኮ ተጸዋዊርካ እዩ። መን ክጸራ? ንመን ክጸረታ? ነዚኣ ክጸራ? ከምታ ዘእተኹማ ተውጽዋ። ነግረካ ኣለኹ፣ ዘረባ ኣይደልን እየ ኣነ ምዑዝ። ዘረባ ኣይደልን እየ፣ ኣብ ክሲ ከይንበጽሕ ጠልጠል ከብለኩም እየ ንዓኹም። ኣነ ኣብ ሕጊ ከብጽሓኩም እየ። ሰበይ ኣውጹለይ፣ ኣውጹለይ ኣይደልን። ደሓን፣ ደሓን። ርግእ መበል። ክሲ ናይ ብሓቂ እዚ ስሳይ ወቂዓትካ። እነግረካ ድየ ዘለኹ፣ ነጊፋትኒ እኮ እየ ዝብለካ ዘለኹ፣ ነጊፋትኒ። ከም ክዳን፣ ከም ክዳን ነጊፋትኒ። ከምኡ ውድእ ውድእ ኣይተብሎ በርሃ ወይ። በርሃ ወይ። ውድእ ውድእ ኣይተብሎ፣ ንዓና እሞ ሓደ ክልተ እናልና ርግእ ንበል እሞ፣ ሓደ ክልተ ኣታ ሓደ ክልተ ክብለካ እያ፣ ንዓኻ ሓደ ክልተ ክብለካ እየ። ስማዕ፣ በረ። ስማዕ ነግረካ፣ ኣነ ገዛይ ብሰላም ዝነብረሉ ዝነበርኩ፣ ብድድ ኢላ ከም ታይሰን ክትነጥስ። ደቅታ ሳይኮፓ ብደሓን መዓልቲ መንግስቲ ሽወደን ወሲድዎም እዩ ደሓን እቶ። ስለዚ ምድረ ትረብሓን ዘይትረብሓን ንደቅኸን ዘይኮንክን። ኣነ ዝገርመኒ ግን፣ ኣነ ዝገርመኒ ምስ ደቅኻ ዘይተጸመትካስ ምስ ሃገር ክትጽመዳ ምፍታን እኳ እዩ። ንደቅኽን ፓስታ ክትገብራ ዘይትኽእላ፣ ንደቅኽን ክትጥርንፋ ዘይትኽእላ፣ ደቅኽን በሊዕኽንሲ ንሃገር ተብልዓና? መን ኣብሊዕና ክንብል? መን ኣብሊዕና ክንብል? ስለዚ ሓደ ውዱእ ሰብ ዝበሃል ብሊብያ ከም ድሙ እንድሕር ደቁ ነኺሱ መፅዩ፣ ኣብዚ ከዓ ደቁ ነኺሱ በቃ ቀዳምነት ንደቁ ሂቡ እዩ ዝኸይድ። ቀዳምነት ትግራይ ትዕወት፣ ወያነ ገለ ክትብል በቃ በብዓይነቱ ሕብሪ ክትቀያይር ደቅኻ ካብ ምስኣን ዝኸብድ ነገር የለን። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። Peace out።